زخبركم أو كلايزور نايتعلمت من رقعات استرخوكم كبرات عدمات الجيش حزب سلمتن محافظ قارسنان زخبركم ناي سلامن لوطن سغغر بيت مخري أمرارحان أبالاتن زخبركم أمرارحان أبالاتن جنبار ثلاثة زخبركم ناي كلايزور تعلمتي سحل بدقامي مقاع نمرقا بعاركم أبصحكم أجايشنا ونقع بسلام مسأهم كبل يفتو حزب تግራይ ዝኸፈሎ ከቢድ መሪርን መስዋዕቲ ብውሕዳት ካብ ስልጣን ወፃኢ ምንባር ዝኣበዮም ኣባላት ጉጅለ ህወሓት ተሓንሽሹ ሕዚ ኩነታት ትግራይ ካብ ዝሓመቐ ናብ ዝኸፍአ ተሸጋጊሩ ኣሎ ኣብ ታሪኽ ተራእዩ ተሰሚዑን ዘይፈልጥ መንእሰይ ገፊፍካ ናብ ኩናት ናይ ምእታው ድቓላ እታወታት ኣታኣታትዮም ምእንተ ሙሓስ ህልውና ትግራይ ኢሉ استجادل تجادلاي هذه كل تاريخ كوينو عبزي ملكته وراي اتيوم زي تدلي مسواتي زغفلو يكر ابكند مالت اب تاريخ يكر زي بحال توساخي جيغان وانجلن بمسرح حزبون كالو تهارتات نواغا عداغا اقريوم منلو حزبن تجادلاين استمزابله حزبنا نامربتو يملس زبل فتحاوي حتون كملس سلاماوي من قدي اب كندي مقلاس زي فتحاوي حتو وذف سلطانهم ناب مصنع كم صبو اغاطامي يتقملو الله يتقم دخو يخون بمبال بخاري انفت ناب حمرا كناتو زبل مسري بروباغاندا بمتقام كاب زحالفه دماوي كينات كاب مسواتي زملت تجارلاين من سين تجراي داقم مسواتي المقبار أبزي ملكتو عدن علامان كسوا يجور ولو إذا تجبار زي نزب تجراي كنا نقربت حجر زي تكم نولدتات بقت صالي إمن الإنز حدر حدا جنيا تجبار سلزخنا كل تجراي أب بزلوا بستعمون نايك أرسا جباب كهوننا كقالسون يجبا حزي تجراي تمر حلو زلا بوزف بيت مخريز تشومه زي كونس حقاونس بزي ولو قجلة تشيمو بأفاموز حيلي وزف سلطان تواضعات إرزلو حيلي زي قجلة زي بوعل فريتوريا مسرات مسريتو زنبرة قزياو محدار تجراي اقرون إيدون آسيرو بحساب رأسو منتقلو كي يسرح غير واد حرمصناح حزي بحيل أفاموز سلطان تقاطيرو زلو حيلي سلازو خنا لومي تمرقو زلوهم كالا ازور تمرقتي سحل مدرخ سلاماوي قالسي رقيصو نس مشاركتو بمخان قبل علي حزب تግራይ ኩናት አውጅ ዘሎ ፖለቲካውን ወታደራውን አመራርሓ ዘይ ሕጋዊ ጉጅለ ህወሓት ከከም አማጻጹ መገጢምኩም ሰላምን ድሕነትኩም ህዝብኩም ውሕስ ንምግባር زخلوكم وتدراون بوليتيكاون سلطنا بعوت أجباب زازمكم نمرقا أنتو بتحو نصلاتي رعدي نخلو دلاي لوتي حابن قرعة كوينكم قبلومي جميركم أمالات تقراي حيل سلام بمخانكم جاقي من قعدس بلوكم النابلكو استوهاكم الأخ مس نبارات بصوتكم بمخان بإمنات بقنعنا بصنعات بوفينت لأخهم كتفصمو يتحساسب أما وداتا أوشتين أبدقن زلو كله لهيكن اللي تنتقاواي كيمن سلئن أول كسبات زي كونس نهزو تقراي بنيتورك أسيرو سنسن زبل زلو سرعتاوي مواقر مخانو تغنزيبنا أبيرايو قداينا بحبرس كنسمر متاعنا نمحاس نمقصالن زي أفلالاي إهن مهن تنبهال بزي أقاطامي دقي مكسوع يفتو إذا سلطنا بعوة أقباب نكزازم كل دقاف نزقبه هزبي سألمتي أولاد كبلة تعليم جنبار استاف بحافشا كبلة سراويت كوماندن يغني اللي كبل يفغل اللي زلالماوي زخرين سماعتات يغني اللي سوانا أزمر أزهونكم أولاد كوماندو
ክፍለ ሰራዊት ስሑልን አባላት ክፍለ ሰራዊት ፈንቅል ፓራ ኮማንዶ ሬጂመንትን ፈታውን ፈታንን አድካምን ናይ ስልጠና ጉዕዞ ብጽንዓት ዛዚምኩም እንኳን ንመዓልቲ ምርኣኹም አብጽሕኩም አብጽሕና አጋይሽና እውን ከዓብ ሰላም መጻኹም ክብል ይፈቱ እዚ ትግራይ ቅድሚ ዝሃገረ ስርዓተ መንግስቲ መስሪቱ ስርዓት ዳኝነት ዘርጊሑ ሰላማዊ ናይ ዳኝነት ዕርቅን ተኸቲሉ ወንፂ ዝኣሊ ዝነበረ ህዝቢ ሕዚ ጉጅለ ሕወሓት ብዝኽተሎ ዘሎ ኔትወርክ ዝኾነ ስርዓታዊ መዋቕር ህዝብና ሰላም ሓሪምዎ ስድራ ስዋኣት ህልዋትን ደቁ ረሲዑ ስዋኣቱ እናዘከረ ይነብር ኣሎ ነውርን ምፍላይ ዝኣወዮ ጉጅለ ሎሚ እውን ብስዋኣት እናመሓለ ካልኦት ጉዳይ መስዋዕቲ ንምግባር መንእሰይ ትግራይ እናገፈፈ ደጊሙ ክስውኡን ክስንከሉን ይሰርሕ ኣሎ ስዋኣት ምዝካር ሕሉፍ ከይርሳዕ እምበር ደጊምካ ናትሰዋእኻን ብምንባር ወለዶታት ኣብ መስዋዕትን ክነብሩ ንምግባር ኣይኮነን ስዋኣት ምዝካር ሕሉፍ ጌጋ ከይድገም ወለዶ ዝቕበሉ መስርሕ ሰላምን ልምዓትን ንምፍጣን እምበር ጠዋሪ ሰኣነ ስድራ ስውእ ኣሰሊፍካ ዘይልባዊ ቃለ መሓላ ንምእታው ክኸውን ኣይግባን ስዋኣት ምዝካር ካብ ጀህራን ጉራን ወፂኻ ኣብ መድረኽ ሰላማዊ ቃልሲ ስዒርካ ብሰንኪ ኩናት ዝበተንን ዘሎን ተፈጥራዊ ሃብቱ ሓዲጉ ፈቐደ ስደት ዝበተን ዘሎ መንእሰይ ናብ ስርዓት መሪስካ ስርዓት ተትሕዘሉ እምበር ስዋኣት እናዘከርካ ትነብረሉ ግዜ ኣይኮነን ብሓፈሻ ስዋኣት ምዝካር እናተሰዋእኻ ንምንባር ዘይኮነስ መስዋዕቲ ዘቕሪ ስርዓታዊ ለውጢ ዘምፅእ ተጠቃምነት ዘረጋግፅ ዓቕምን ሓድነትን ብምእካብ ስሉጥ ልምዓት ብምርግጋፅ ኩሎም ስድራ ስዋኣት ፍረ መስዋዕቲ ስድሮኦምን ቤተሰቦምን ዝርኢሉ ስርዓት ምትካል እዩ ዕላማታት ባህግን ቃልስና ሓይሊ ሰላም ትግራይ ሕድሪ ኩሎም ሰማዕታት ትግራይ ብምኽባር ወለዶ ብማዕረ ተወዳዲሩ ሃብቲ ዘፍርየላ ሰሪሑ ብሰላማዊ መንገዲ ዝነበረላ ናይ ሰላም ፍትሕን ተመሳሌት ዝኾነት ትግራይ ክትህሉ ምራእ እዩ እዚ ሓቂ እዚ ንምቕባል ከም ዕረ ዝመሮ ዘሎ ጉጅለ ሕወሓት ሓይሊ ሰላም ትግራይ ብፍላይ ድማ ግንባር ሰለስተ ብሓይሊ ሰብ ኮነ ብኣተሓሳስባ ፀኒዑን በሊፁን ህዝባዊ ሓይሊ ኮይኑ ከይወፅእ ገንዘብን ግዜን መዲቦም ከፍርሱና ዝገብርዎ ዘለዉ ማእለያ ዘይብሉ ፈተነታት ዕላማታት ቃልስና ንምዕዋት ዘኽእል ብርኪ ዕብየት ኣወዳድባን ዓቕምን ምብፃሕና ስለ ዘይተረድኡ እዩ ዕብየት ህዝባዊ ቅቡልነት ቃልስና ሕዚ እውን እናሓንበበ ክነብር እዩ ልኡኽና ናይ ዓፈና መዋቕራዊ ስርዓት ብምእላይ ሕግን ስርዓት ዝኽበረላ ሰላምን ድሕነትን ዝረጋገፀላ ብህዝቢ ዝተመረፀ ቅቡልነት ዘለዎ መንግስቲ ምምስራት እዩ ስለ ዝኾነ ናይ ሎሚ ተመረቕቲ ኣባላት ኮማንዶ ክፍለ ሰራዊት ስሑልን ፓራ ኮማንዶ ፈንቅል ጉጅለ ሕወሓት ኣብ ልዕሊ ህዝብና ዘብፅሖ ዘሎ ሕማቕ ስእሊ ብምቕያር ሓቀኛ ስእሊ ህዝቢ ትግራይ ናብ ቦትኡ ንምምላስ ድርብ ሓላፍነት ከም ዘለኩም ፈሊጥኩም ዝወሃበኩም ልኡኽ ብውፊነት ንምፍፃም ካብ ዝኾነ ግዜ ንላዕሊ ድልዋት ክትኾኑ ይግባእ ብተወሳኺ ስልጠናን ምግዳልን ብሓደ ግዜ ጀሚርካ ዝውዳእ ዘይኮነስ ድሕሪ ሕዚ ትርፊ ግዜ ከም ዘይብልኩም ተረዲእኹም ዘለወኩም ግዜ ዝጎደለኩም ኣብ ምምላእን ንቐፃሊ ልኡኽ ኣብ ምድላውን ግዜኹም ክትሕልፉ ሓደራ ክለኩም ይደሊ ኣብ መወዳእታ ባርነት ኣይንቅበልን ኩሎም ሰማዕታት ንዝኾኑ ባርነት ኣይንቅበልን ኢሎም ኩሎም ሰማዕታት ዝዝኾኑ ደቂ ህዝቢ ትግራይ ክብርን መጎስን ይግባእ እዮም ሰማዕታትና ኣብ ዝለምዓንቲ ግዜ ብትግራይ ደረጃ ሰነ 15 ዝኽበረሉ ዘሎ እዩ ስለዚ ሰማዕታትና እናዘከርና ዝነብረሉ ግዜ ዘይኮነስ ስዋኣትና ብምዝካር
ናብ ዝለዓለ ብራኸ ንሸጋገረሉ ግዜ ክኸውን ናትኩም ሚና ዝለዓለ ምዃኑ ከገንዝበኩም ይደሊ ኣብ መወዳእታ ነዚ ስልጠና እዚ ከምዚ ኢሉ ወቂቡ ክዛዘም ስልጠናኹም ከም ሰልጠንትን ኣሰልጠንትን ኮይልኩም ለይትን ቀትርን ፅዒርኩም ናብዚ ዘብቃዕኹም ናይ ክፍለ ተዓሊም ኣባላትን ኣመራርሓን ዝለዓለ ክብረ ኣለኒ የቐኒየለይ በርትዑ ክብል ይደሊ